ፍርያት ዕዳጋ ኢትዮጵያ ብልዕሊ 15 ሚልዮን ወጻኢ ብምግባር ኣብ ክልል ደቡብ ኣብ ዞባ ሸካ ከተማ ቴፒ ዝህነጾ ቅርንጫፍ ኣመሪቑሎም። መበል 25 ቅርንጫፍ ፍርያት ዕዳጋ ኢትዮጵያ ሚኒስትር ዴኤታ ሚኒስትር ንግድን ኢንዱስትሪን ኣምባሳደር ምስጋኑ ኣረጋ ብመዓርግ ብምክትል ርእሰ ምሕዳር ሓላፊ ቢሮ ሕርሻ ክልል ደቡብ ኣይተ አንተነህ ፍቃዱ ተመሪቑ ስራሕ ምጅማሩ ካብቲ ትካል ዝተረኸበ መረዳእታ ይሕብር። እቲ ቅርንጫፍ ኣብ ዞባ ሸካ ንዝርከቡ 4 ወረዳታትን ኣብ ክልል ጋምቤላ ዞባ ማጃንግ ንዝርከቡ 2 ወረዳታት ግልጋሎት ምሃብ ዘኽእል ምዃኑ ተሓቢርሎም። እቲ ከባቢ ብዙሕ መጠን ዘለዎ ቡን ዝርከበሉ ብምዃኑ ምኽፋት እቲ ቅርንጫፍ ጽሬት ዘለዎ ቡን ንዕዳጋ ዓለም ንምቕራብ ከም ዝሕግዝ ተገሊጹሎም። ንግድ ባንኪ ኢትዮጵያ ብዝሓለፉ 9 ወርሕ 13.4 ብር ትርፊ ከም ዝረኸበ ገሊጾም። እዚ ትካል ገምጋም ኣፈጻጽማ 9 ወርሕ እናካየደ ይርከብ። ፕሬዚዳንት ንግድ ባንኪ ኢትዮጵያ ኣይተ ኣቤሳኖ ኣብዚ መድረኽ ከም ዝገለጽዎ ንግድ ባንኪ ኢትዮጵያ ብዝሓለፉ 9 ወርሕ 55.8 ቢልዮን ብር ኣታዊ ከም ዝረኸበ ተዛሪቦም። ንግድ ባንኪ ኢትዮጵያ ተበጻሕነቱ ንምግፋሕ ዝዕቆር ገንዘብ ብምዕባይ ተጠቀምቲ ዓማዊል ብምፍራይ ዝንቀሳቐስ ገንዘብ ኣብ ምዕባይ መዳይ ዕዉት ስራሕቲ ከም ዝወገነውን ወሲኾም ሓቢሮም። ንግድ ባንኪ ኢትዮጵያ ኣብ መድረኽ ዓለም ለኻውነት ተነሓናሓይ ንምግባር ብዕቱብነት ሰርሐ ከም ዘሎን እቶም ፕሬዚዳንት ገሊጾም። እዚ ንግድ ባንኪ ኣብ ቀጻሊ ብዘበናዊ ቴክኖሎጂ እናተሓገዘ ዝገብሮም ጻዕርታትን ምዕባይ ጨናፍራትን ብትሪ ከም ዝሰርሐሉ ኣፍሊጦም።